أرستزينا أو إثيوبيا مثل ما نزعسل له حد ساعات بوليتيكان هناك كوميشن هاكر وزته كله حق زور كانت يونيفرسيتي مقالة بالسفرة اللي عينتها تمرتي زي سلطنهم كل تشحن 35 تمهاروا لومي أمريكو وصاي بمخنيات كونات إسرائيل حماس غازا ملو بملو قالوا تمربر حملتان سلكين مقراص وسعيبو نقبين كانوا مسرتاو ديتات دك سبات مبصح كم زي تفعله على بلخت كانت حاجز قلت أديس أبا كابز مدبر استوديو إتبي عزوز سلام تنا تقبلوا كبرات تغتاتلتين الساعة تزتدالو زيناتات حيزنا لكم قريبنا دنا مزيناتات جيتاتشو علوم مساخم كتانيحي سنام كتال نكونا لكم تمني فلما حتصرت زيناتات جزاوي رئيس من محدار كل التجراي أيتا جيتاتشو ردام سجل الأخ نيزرلاند سام مبرق أفريقيا تزاتيوم تفلو الأخ نيزرلاند سام مبرق أفريقيا بساني لون هارت استمرح مخانون تقليت سلام أي تجيتاتشو ردا دحري كوينات زلو هلو كونتات صدتا لعلاوينت مملاس تمزابلتي سبقاوي حاجزن حافشاوي التكبابرا أمام سلام وعلي بريتوريان أملكتهم نتوم جوجل الأخ مبريه هبام تجوجل الأخ بوغانو منغستي نيزرلاند سابتي وان جزا كوينات مسز بتقراي كمز نبرو بمجلاس جبرت سناي تكالات جز أمنا بتقراي كجبرو كمز حجزو كالاتيوم هلو كونتات تقراي كمز تعذبز جلس تجوجل الأخ منغستي نيزرلاندس أب عالم كإحمسك العزوز جدا سلازلوو زلو من قصقاس نمعزاب علامات عدد كم زخناون تقليص اللام بغندو دمات تكالاب تقراي زسالتو من أب كيديز نبرو بروجكتات لمعات حرشان هورتي كالتشرن مرأي مبقس زقبر عدد كم زخنم كابيس حفت بريزيدنت جيزاو من محدار تقراي ترخب حبريتا آردي اللهم أب إثيوبيا متأممان زعصل اللو حدش سرعة بوليتيكان مهناتي نتي هاجراو مخكر كله كحجزوي جبا كبل كوميشن هاجراو مخكر إثيوبيا قليسوم نزبنات جزء نحوس أجمعات بمفتاح أب إثيوبيا متأممان زعصل اللو حدش سرعة بوليتيكان مهنات نتي هاجراو مخكر كله كحجزو كمز جبا كوميشن هاجراو مخكر إثيوبيا قليس اللهم أزيز تبحاله كوميشن هاجراو مخكر إثيوبيا أب وصاي هاجرات صنيحهم ناب عدوم مسز تملسو كفالات محبر سب أب ززتيل وانيوم أب تيوان مخكر كابي إثيوبيا زناس تاريخ زلون هاجرات سجماتن بمخكر بمفتاح أب كندي ببرت نلعلنت حساب بوتا بمهابن تعطي فترتي كوينن يعني إثيوبيا دما تاريخ يكون هافتين دهالوا بالعلنت حساب كتجزاء بزي مخالا نزيغاتاتا واغا زخفلو سجمات دغاغيموم نخغاطمو مخنيات كوينيو تباهلوم أب قصالي كايد زتحسبه هاجراو مخكرون إثيوبياويان أب حبراوي حقتات أب مرددا بمبصح سجماتهم كفتحو كم زغبا تطقيسوم تمخكر أب وشت عدي يخون دغ تساتفو زيغاتات نمرغاص يسرحالهم ناي لومي زتون أكل نايزي مخانو وانا كوميشنر بروفيسور مسفنار آيات زاريوم كبل صب ريبورترنا نبرتي تهونم أملاقيتو مسرت لمعات مسنون مدقاف زخل زمس حالف تسرح بانكي اكزيم تخايدوم بمنستر مسنون كبابتات قولان منستر انجينير عائشة محمد زي تمرحلوخ مس حالف تسرح بانكي اكزيم ريبابليك دبوب كوريا تزاتيوم بتي منستر نموغان حسبو بروجكتات كدقفو بزخللو كونتاتون كم ززتيو تقليتوم اتزاته بتي منستر بيت عيون نموغان تحسبو بروجكتات كدقفو
أب زخللو كنتات ملزابهم تقليصلهم أبتي وانزته منستر إنجنير عايشة محمد إثيوبيا بمسنو كلمع زخل على 10 مليون هكتار مريت كم أون لعول عقمي ماي كم زلوام تزاربا يكون بر إثيوبيا بعقن وصيتاونتن ناتتقمت له كم زي كونت بمغلاص بانصارو دما بتدغاغامي بحدغا درق انو حجن كم تتقع تزاربا إثيوبيا نزحلفو 4 عامتات بمغبي عرسان مخال اب لمعات مسنو سرناي برتي عنا سرحت كم تركبون انجنير عايشام غليصان يكون بر نهنصت مسرته لمعات مسنو زخون لقاح كابتي بانكي نختركب نخنركب ندلينا مبالن كابتي منستر زرخبنا يو حبريتا يردم وانا دايركتور تبانكي كيون هيوانغ تبانكي بفلاي قبل معات مسنو كرسم دريماي بورانان سلولتان نخدقف دوكومنتاتسن مصنعتات ديزاينن كم زحاتتم تقليصوم عبي قويا إثيوبيا تجميرو بسلام نخزازم أدلاي قدم مدلاو مززامو حبراو قبر حيلي أفليتوم بزحات تساتفتي وش تعدن وطاقن أمباسادرات عدومات أتليتات زركبلو مبقسن مزازمن مسكالات دباباي زقبرات عبي قويا صباح سنبت أب أديسابا كسالتيوم اتوددر تجميرو بسلام نخزازم أدلاي قدم مدلاو مززامو دماتي حبراو قبر حيلي أفليت اللهم كاب علامات وددر وصا زخونو زي حقاو تكباراتن ملእኽታት متحللاف حقاوي أفلطو زي بلوم بانديراتات ناوتات نابتي وددر زخيدلو كبابي حيسكا ممصا فصيمو استخلكلن بحق زحتتنيو تباحيلو يونيفرسيتي مقالة دحري 3 عامت لومي تمهروو أمرقوم يونيفرسيتي مقالة باستفلاليو عينتات تمرتي زسلطنهم 2035 تمهرو لومي 8 حدار 2016 عام تمرت أب أدراش حاولت سماعتها تمرقوم توم تمهرو بقدامي كالاين سالساين ديجري مرحا قبرتات تمرتهم تغتاتلو تمهرو مخانهم تحبيروم أبتي سنسرعت مرقة لعلو تحالف بسرح منقس فيدرالن كللن لعلو تامرارحات يونيفرسي ولدي تمهارهم تمرقتن كالوت عدمز تقبر لهم أكالاتن ترخيبهم يونيفرسي مقالة بمخنيات توكيناتن لبدا فيروس كورونان مزحلفو 3 عامتات تمهارو كم زي مرقة زفلتيوم أما كتتال زيناتات إيتيبي تقرنياكم تركبوا كورات تخطاتلتي مريسكم سلت كتاتلونا نمسقناكم حزون مسانا خونو زيناتاتنا يقصل اللو حزد ما بزرزر نابز حارنايو زينا كنسقرينا أبي إثيوبيا زعنتو لوط كبابي أير نمتصوار ناتخير زركبو سرحتي نمتنخر منقستي نوروي زهبو حاجز عزوز أبركتو كم زلوو منستر حرشا قرما أمنتي تزاريبهم بحاجز منقست نوروي تخايدو سرحتي حلوة كبابي زيت أمت مدرخ زيت تخايدو نس أبصاب يدنك أتشو سمعو بريهو برحنام أب إثيوبيا زعنتو لوطي كباب أير نمكل خال زتفلاليو تكبارات إنا تفتصمون وصيت إنا ترخبو منيو يبل حبريتات تكال لمعات دن إثيوبيا بمنقستي نوروي بزو هاب زلو حاجزون أب زتفلاليو كبابتات إثيوبيا أساتافاي سراحتي لمعات دني إنا تخايدو كم زركبون تحبيريو የኖርዌይ መንግስት የአየር ንብረት ለውጥ እያደረሰ ያለውን መንግስት ኖርዌይ ለውጥ ኩነታት አየር እናስዕቦ ዝርከብ ሓደጋ ሃገራት ዝጻወራሉ ዓቅሚ ንኻንጻ ኣብ ሓለዋ ደን ተፈጥሮ ሓገዝ ይህቡ እዮም ተወሳኺ ደኒ ናይ ምልማዕ ስራሕውን ተሰሪሑ እዩ ዕድል ስራሕውን ተፈጢሩሉ እዩ ኢትዮጵያ እናካየደቶ እትርከብ ልምዓት ሓምለዋይ ቁጠባ ዓለም ለኻዊ ኣፍልጦ እናረኸበ እዩ ዝበሉ አምባሳደር ኖርዌይ ኣብ ኢትዮጵያ ሲቲያን ክሪስታንሰን መንግስቶም እናሃቦ ዝርከብ ሓገዝ አበርቲዑ ከም ዝቕጽለሉ ኣብቲ መድረኽ ተዛሪቦም እዮም መንግስት ኖርዌይ ዝሃቦ ሓገዝ ኣብ ኢትዮጵያ ዝካየድ ልምዓት ሓምለዋይ ቁጠባ ንምጥንኻር ዘለዎ ጥቕሚ ዝዓዘዘ እዩ ኢለ ይኣምን እዚ ምትሕብባር ኣብ ቀጻሊ እውን ተጠናኺሩ ክቕጽል እዩ ሚኒስትር ሕርሻ ዶክተር ግርማ ኣመንቲ በወገኖም ኣብ ኢትዮጵያ እናተኻየደ ዝርከብ ስራሕትን
ተበግሱታትን ምጽዋር ሳዕቤናት ለውጢ ኩነታት አየር መንግስቱ ኖርዌይ ዝህቦ ዘሎ ሓገዝ ንውጽኢታውነት እቲ ዝካየድ ዘሎ ስራሕ ልዑል ዓቕሚ ዝፈጥር ዘሎ ምዃኑውን ገሊጾም እዮም ኢትዮጵያ ጎን በመቆም ኢትዮጵያ ለውጢ ኩነታት አየር ዝጻወር ሓምለዋይ ቁጠባ ንምህናጽ ሽቶ ነጺራ እናሰርሐት ትርከብ ኣብዚ ኸይዲ እዚ ከም ኖርዌይ ዝበላ ሃገራት ቀዲመን ሓገዘን እናሃባና መጽአን እየን ልዑል ክብሪ ይግብአን እዩ ኣብ መላእ ዓለም ኣብ ልምዓትን ሓለዋ ደንን ዝገብርዎ ዘለዉ ተሳትፎ እውን ዝለዓለ እዩ ኣብ ክልል ትግራይ ወረዳ ኣጽቢ ዝርከብ ደኒ ደስኣ ኣብ ምዕቃብ ብዝሃ ህይወት ምሕላው ስነ ምህዳርን ብመዳይ ኢኮ ቱሪዝምን ዝለዓለ አበርክቶ ዘለዎ ቦታ ምዃኑ ዝፍለጥ እዩ እዚ ደኒ እዚ ኣብ ዙርይኡ ኮነ ኣብ ውሽጡ ጥንታውያን ኣብያተ ክርስቲያናትን ገዳማትን እውን ዝሓዘ እዩ መንግስትን ካልኦትን ዝምልከቶም ኣካላት ንምዕቃብን ምልላይን እቲ ደኒን ኣብ ውሽጡ ዝርከቡ ገዳማትን ቆላሕታ ሂቦም ክሰርሑ ጻውዒት ቀሪቡሎ ሕዚ እውን በሪሁ ብርሃነ ተወሳኺ ሒዙ ኣሎ ደኒ ደስኣ በብርክ ክልል ይኹን በብርክ ሃገር ዝጽራሕ ብዝሃ ህይወት ዓቂቡ ዝሓዘን ሚዛን ተፈጥሮ ዝሕሉን ኣብ ዙርይኡ ድማ ካብ ከውሒ ተፈልፊሎም ዝተሰርሑ ዝተፈላለዩ ኣብያተ ክርስቲያን ዝርከብዎ ከባቢ ምዃኑ ይንገር እዚ ደኒ እዚ ካብ ከተማ ውቕሮ ክልተውላዕሎ ንኣንፈት ምብራቕ ኣስታት 30 ኪሎ ሜትሮ ተጓዒዝካ ይርከብ ካብ ከተማ ኣጽቢ ድማ ከባቢ 10 ኪሎ ሜትሮ ይርሕቕ ኣብ ቅድም ብርሰት ይወጽሖ ነይሩ እዩ ሕብረተሰብ ለጊዜያዊ መናብሩ ይጥቀመሉ ነይሩ መንግስቲ ፌደራል ደኒሉ ካልስዩሞ ግን ብሓለውቲ ተኸቢሩ እዩ ዝነብር ስፍሓት ኣለዎ ዓበይቲ ኡማት ኣለዉ ልሰየው ከም ሰብ ልሰየው ብዙሕ ሰብ እውን ይመጽኡ ዝሪኦ ማለት እዩ ወላ ክሻዕ ወጻእተኛታት መጽኦም ይሪእዎ እዮም ወላ ካብ ሃገርና እውን ካብ ዝተፈላለዩ ክልላት መጽኦም ይሪኦ እዮም ማለት እዩ ሕብረተሰብና እውን እቲ ዝተረፈ ኣፍቱ ክፍቲ ዝኾነ ላተኸለ ላሓለይ ላተንከባኸ እዩ ዝጸንሐ ካብኡ ድማ ዝተፈላለዩ ብዙሓት ብበዝሒ ዝቑጸሩ እጽዋት ዝርከብዎ እዮም ማለት እዩ ተሐሶስ ጽሕዲ ምዕጋባ ሳልሓ ኣውሊዕ ዝበሃሉ ኦማት እኒው ልዕሊ 30 ዝኾኑ ክፋል ሽማት ኣለዉ እዮም ኣብዚ መለሻዕ ዝበሃለ ኦም ኣሎ ዕጋማት ዝበሃሉ ኣለዉ ዋብር ዝበሃላ እንስሳ ኣለዋ ንግሕ ዝበሃላ ኣብዚ ከዋኽሕ እዚ ኣለዋ ብመብዛሕትአን ዓጋዝየን ኣለዋ እየን ኣብዚ ኣብ ቀረባ ቦታ በዚ ምብራቕ በዚ ኣለዋ እየን ምስ ኢኮ ቱሪዝም ተታሒዙ ደኒ ደስኣ ወሲድካ ከም ክልል ፖቴንሻል ካብ ዝበሃሉ ከባብታት ና ቱሪዝም ጉልበት ኣለዎም ተባሂሉ ካብ ዝወሰዱ ከባብታት ሓደ እዩ ደኒ ደስኣ ማለት እዩ ደኒ ደስኣ ኣብ ውሽጡን ዙርዩኡን ካብ ከውሒ ተፈልፊሎም ዝተሰርሑ ጥንታውያን ኣብያተ ክርስቲያናት ይርከቡ ኣብ መበል 5 ክፍለ ዘመን ከም ዝተመስረተት ዝንገረላ ገዳም ማርያም ዲቦ ድማ ሓንቲ እያ ኣብ ዙርያ ደኒ ደስኣ መፋስስ ኣብ ውሽጢ ደኒ ደስኣ ዝተፈላለዩ ረኪቦን ቸርችስና ሰብ ሰራሕ ኣብያተ ክርስቲያናት ጥንታውያን ሰብ ሰራሕ ኣብያተ ክርስቲያናት ኣለዉ ካብኣቶም ያው ኣብ ደኒ ደስኣ ውሽጢ ካብ ዝርከቡ ካብ ከውሒ ዝተፈልፈሉ ኣብያተ ክርስቲያን ሚካኤል እምባ ሚካኤል መረሮ ጨርቆስ ኣገቦ ከምኡውን ማርያም መግደላዊት ዝበሃሉ ካብ ከውሒ ዝተፈልፈሉ ኣብያተ ክርስቲያን ኣለዎ ማለት እዩ ፍልይ ለብሎ ከዓ ካብ ሰብ ሰራሕ ኣብያተ ክርስቲያን እንብሎም ከዓ ፍልይ ለብሎ ማርያም ዲቦ እኒሄ ማለት እዩ ማርያም ዲቦ ኣብ ውሽጢ ደስኣ ፍልይ ለብሎ ኣብ ውሽጢ ደስኣ ዝወቐለ ሰብ ሰራሕ ዝወቐለ ኢኻ ክትብሎ ዝኽእል ዝወቐለ ሰብ ሰራሕ ቤተ ክርስቲያን መንፈሳዊ ቦታ እዩ ማለት እዩ በ5ኛው መቶ ክፍለ ዘመን የተቆረቆረች ታላቅ ገዳም ናት ገዳም ዲቦ ደብረ ደናግል ቅድስተ ማርያም ኣብ መበል 5 ክፍለ ዘመን ዝተመስረተት 1500 ዓመት ዘቑፀረት ጥንታዊት ገዳም እያ ደኒ ደስኣ በብርኪ መንግስቲ ፌደራል ክትትል ዝግበረሉ ምዃኑ ነበርቲ ተኸባቢ ይዛረቡ ሕብረተሰብ ተኸባቢ እውን ኣብ ሓለዋን ምዕቃብን እዚ ደኒ እዚ ንጡፍ ተሳታፊ እዩ ኩሉ ብሓለዋ ብጥብቂ ዝኽበር እዚ መንግስቲ ምስ ኣኽበሮ ክብሪ ምስ ጠመቶ እቲ ህዝቢ እውን ተራዳዲኡ መንግስትን ድሕሪ ኣኽቢርዎ ካብ ዝዕፀድ ካብ መንግስቲ ዝፈቀዶ ጥራሕ ተዘይ ኮይኑ ካልእ ካብ ዘኽብሮ ናብዚ ዝኣትው ሰብ የለን ካብኡ መንግስቲ ትደኒ ረብሑ ርኡ ይከለል ካልብሎ ግን ሕብረተሰብ ባህር ዛፋት ኣብ ከባቢኡ ብምትካል ንከባቢኡ ጥቕሚ ላብዚ ደኒ እዚ ብዙሕ ሕብረተሰብ ኢዱ ዝሰድድ ይኾነ ልገዛ ኢሉ ዝቆርፆ ኦም የለይ ልዕዳጋ ኢሉ ለውርዶ ኦም እውን የለን እዚ ኣብ ምዕቃብ ብዝሃ ህይወትን ሓለዋ ሚዛን ስነ ምህዳርን ልዑል ቦታ ዘለዎ ደንን ኣብ ውሽጡ ዝሓዞም ገዳማትን ንሓለውኡ
ክንክኑን ምልላዩን ዝምልከቶ ኣካል ኩሉ ቆላሕታ ክገብረሉ ጻውዒት ቀሪቦሎ ሓለውቲ ደን ግን ኣብዚ ናይ ቅድም ዝነበረ እዚ ናይ ሕጂ 3 ዓመት ዝወሰደ ናይ ኢትዮጵያ ቀልውላው ያው ምንም ደሞዝ ምንም ሓገዝ ዝበሃል ካብ ዝኾነ ይኹን ድርጅት ነገር የለን ስጋዕቲ ቅድም ዝነበረ ቅድሚ 2 ዓመት ግን ዊንፈረስት ዝተባሃለ ድርጅት እውን ኣውዚዮ ማእኺሉ ይሕግዝ ነይሩ ናይ ክዳን ናይ መብራህቲ ናይ ኩሉ ሓገዛት ደን ሓለውቲ የተሓብር ነይሩ እዩ ሕጂ ብዋደይ ዝሕለው ዘሎ መንግስቲ ስጋዕ ዝመጽዩ ዘራዳድኦ ግን ብነጻ ግዝኣቲና ዘለና ለሀገር እውን ዝጠቅም እዩ ለዓለማት እውን ዝጠቅም እዩ ደን ዝሽምባነ ዝኽልል ብፍላይ ግን ልክልልና ብዝተፈላለየ ቱሪዝም መስሕብ ክኾን ዝኽእል ዓዲ እዩ ኣብዚ ድማ ትኩረት ክግበሮ ዝግበኦ እዩ ማለት እዩ መንግስቲ ኣብዚ ትኩረት ገይሩ ከምቱ ቅድሚ ኩነታት ዝነበረ ሓላፍነት እንተወሲዱሉ መንግስቲ ብዝሕዝኒ ሃዋሁ ሰላሞን ገጽ ተሪእዎ እቶም ኖሩ ዘለዉ ሓለውቲ ደኒ ጥራሕ ካብሮም ዝሽቅል ዘለዉ ሪኡ እንተተባቢዑ ሕዙን ላፍቲ ንቡር ተመሊሱ ትኽልል ይኾነ ለሃገር እውን ክጠቅም ዝኽእል ደኒ እዩ ከም ወረዳ ሓደ ፔጅ ኣለና ኣጽቢ ዘርፍኦፍ ረኪዮን ቸርችስ ልብል ኣለና ኣብ ብዙሓት ነገራት ኢና ንጽዕን ብፍላይ ከዓ ምስና ቱሪዝም ሃፍትታትና መሰረት ገርና ኣብኡ ነፋልጦም ነገራት እኒው እዚ እኹል ኣይኮነን ግን ከዓ ከም ሙኮራ ላስራሕና ኢና እዚ ክንሰርሕ ተኾይና ግን ዌብሳይት ዲቨሎፕ ክግበረልና ክእል ኣሎ ኣብዚ ለተፈላለዩ መድረክ ተኣካላት ከም ዩኒቨርሲቲ ፌደራል መንግስቲ ባዕሉ ሚኒስትሪ ኦፍ ቱሪዝም ነዚ ሃፍቲ እዚ ንምልማዕ ክሰርሕ ክእል ኣሎ ብፍላይ ትግራይ እና ቱሪዝም ሃፍቱ ነዚ ሃገር እዚ ክልውጥ ይኽእል ኢለ ይሓስብ ኣነ ከም ግለይ ማለት እዩ ኣብ ትግራይ ልዕሊ 120 ካብ ከውሕል ተፈልፈሉ ኣብያተ ክርስቲያን ኣለዎ ማለት እዩ ካብዚኦም ልዕሊ 24 ኣብ ወረዳ ዙርያ እዮም ዝርከቡ ማለት እዩ ኣብ ደን ዴሳ ዙርያ ኣብ መፋሰስ ደን ዴሳ ዙርያ እዮም ዝርከቡ ማለት እዩ ስለዚ ዙ ተፈጥሮኣዊ መስሕብን ዙ ረኪዮን ቸርችስ ዞም ካብ ከውሕል ተፈልፈሉ ኣብያተ ክርስቲያናትን ኣዛሚድና ላብ ረብሓ ንምውዓል ያው ናልተፈላለዩ መድረክ ተኣካላት ዝምድና ሓበራዊ ስራሕ ልደሊ እኳ ተኾነ ከም ትካል ግን እስካብ ሕዚ ያው ኣብ ምፍላጥ ዙርያ ላሰራሕና ኢና ሕዚ ድማ ካብ ዜና ዕዳጋ ናብ ዝሓረናዮ ዜና ክንሰግር ሕዚ እውን ምሳና ጽንሑ ናጻ ዞባዊ ንግዲ ኣፍሪካ ንምጥንኻርን ንምትእስሳርን ስታቲስቲካል ሓበሬታታት ምዝማን ከም ዘድሊ ተገሊጹ መዓልቲ ስታቲስቲክስ ኣፍሪካ ስታቲስቲክስ ሓበሬታታት ንናጻ ዞባዊ ንግዲ ኣፍሪካ ንምጥንኻር ኣብ ዝህልዎ ማስተዋጽኦ ብምትኳር ይኽበር ኣሎ ሓበሬታታት ስታቲስቲክ ናጻ ዞባዊ ንግዲ ኣፍሪካ ንምጥንኻር ንዝወፁ ፖሊሲታት ዝህልዎ ማስተዋጽኦ ልዑል ምዃኑ ሚኒስትሪ ዴኤታ ፕላንን ልምዓትን ጥሩ ማራባተም ገሊጸን ግልጋሎት ስታቲስቲክስ ኢትዮጵያ ሓበሬታታት ብቴክኖሎጂ ብዝተሓገዘ መልክዑን ጽፈት ዘለዎም ሓበሬታታት ስታቲስቲክስ መሓዝ ንኽከኣል ገይሩ ይሰርሕ ምህላው ገሊጹ ክብል ጸብጻብ ሪፖርተርና ሩት ወርቁ ኣረዲኡላ ካብ ወጻኢ ናብ ዝሓረናዮ ዜና እንትንሰግር ብምኽንያት ኩናት እስራኤልን ሓማስን ኣብ ጋዛ ሙሉእ ብምሉእ ግልጋሎት መርበብ ሓበሬታን ስልክን ምቁራጽ ስዒቡ ምግብን ካልኦት መሰረታዊ ድሌታት ምብጻሕ ከም ዘይተኻእለ ዓለም ለኸ ትካላት ሓገዝ ገሊጾም ቶም ትካላት ዝህብዎ ግልጋሎት ሙሉእ ብምሉእ ምቁራጾም ስዒቡ ንጹሃን ክጠምዩ ከም ዝኽእሉ ድማ ኣሶሺየትድ ፕሬስ ጸብጺቡሎም ግልጋሎት መርበብ ሓበሬታን ስልክን ዝተቋረጸሉ ምኽንያት ናብ ጋዛ እናበጽሐ ዝነበረ ነዳዲ ጠጠው ምባሉ ስዒቡ እዩ ተባሂሉሎ ብኻሊእ መዳይ ሰራዊት እስራኤል ኣብ ሰሜናዊ ክፋል ጋዛ እናካየዶ ዝርከብ መጥቃዕቲ ናብ ደቡባዊ ክሰፍሕ ከም ዝኽእል ምልክት ከም ዝረኣየ እውን ተሓቢሩሎም